ኣደይ ደሃብ፣ እንታይ ኾንኪ? ኣንቲ ኣደይ ደሃብ፣ በጃኺ ዝኾንክዮ እባ ንገርና። ኣነ ዋላ ሓንቲ ኮንኩን፣ ግን ብዕድለይ እየ ዘማርር ዘለኹ። ዕድልኪ ደኣ ተኾንኪ ክሳብ ክንድዚ ተማርርዮ? ንዕቕቲ ሰብ ገይሩ ፈጢሩኒ ግዲ። እንታይ ማለት ኢኻ ንዕቕቲ ሰብ ገይሩ ፈጢሩኒ? ደሓር ከ ኣደይ ደሃበይ ንዓኺ መን እዩ ዝንዕቀኪ? ሄለን ጓለይ ከኣ ባህ ክብላ ልባ ጽባሕ ኣላ ልባ ኣባይ ትግበርዮ። ኣደይ ደሃበይ፣ ንነብስኺ ትሕትኪ ስለ ትጥምትያ ኢኺ ኩሉ ሳዕ ተስተማስሊ። እቲ ሓቂ ግን ኣይከምኡን እዩ። ዶ? እወ። ከመይ ደኣ እሞ እቲ ሓቂ? ኩሉ ሰብ በርኣያ ስላሴ ዝተፈጠረ ኣብ ቅድሚ ኣምላኽ ማዕረ እዩ። እወ፣ ሕጂ ንስኽን እቲ ሃፍታም ናይዚ ከተማ ማዕረ ኢኹም። ኣየ ኸየይ፣ ዝልከፍ ስኢና ነባሃቑን ጸጊቦም ተረር ኣቢሎም ደጉስዑሲ ሓደ ኢና ኣብ ኣላ ትክል። ኣደይ ደሃብ፣ ንነብስኺ ብትሕዝቶ እባ ኣይትምዘንያ። ልክዕ ዘዕበየና ሕብረተሰብ ቁጠባዊ ትሕዝቶ ከም መምዘኒ እኳ ተወሰዶ፣ እቲ ክኸውን ዘለዎ ግን ሰብ በተሓሳስብኡን ብስለቱን እዩ ክምዘን ዘለዎ። ወይ ኣንቲ ጓለይ፣ ንስኺ ኸ ካበይ ጌርኪ ኢኺ ኣብ ምድሪ ዘይሰርሕ ስብከት ትሰብክኒ? ወዮካ ድኻ፣ ጥዑም ነይሩ ዘረባኻ፣ መን እሞ ስማዕኻ ተባህለ። እዚኣስ ሓቅኺ ኢኺ። ድኻ መድኽድኽ ደኣ ዝበለ እንተበለስ መን ሰማዕ ኣለዎ? መጺእኪ ዶ ናባይ? ለማንምሲ ደይ ከተጸናንዓኒ ኢለ እምበሪ፣ ሓቂ መዓስ ጠፊእዎ ኮይኑ? ኣደይ ደሃበይ፣ ምስላታት ኣብ ግዜ ይኣርጉን ትርጉሞም ድማ ይዝንብዑን እዮም። ንኣብነት፣ ሽሮ ንልቢ የደንቁሮ፣ ንዓይኒ ከኣ የዕውሮ ዝብል ምስላስ፣ ዋ፣ ኣብዚ ሕጂ ኮንኩም መረያ? ለለ፣ ብኣታ ኣባይ ትተርጉምያ። ኩሉ ግዜ ሽሮ ጥራይ ትምገቢ እንተኾንክሲ፣ ዝተመጣጠነ መግቢ ወይ ከኣ መለሳ ውሕደኪ እዩ እኮ እዩ ዘስምዕ። ሓቀይ እንዴ? ስከ ክበሊ። ዋ፣ ሕጂ ንስኺ እታ ንስኺ ሓንቲ ዓይነት ጥራይ ትስኽተታት ኮይነስ እንታይ ደኣ ደሊኺ? ዓይንኹም ሓንቲ፣ ግራትኩም ርሕቕቲ፣ ሒቕ ተበልኹም መወቲ እኳ ዝተባህለ። ደሓር ከኣ ድኻን ይሓልፈለይ ይብል፣ ኣቦይ እዝጊ ከኣ መዓልቲ ቆጽር ድዩ ዝተባህለ? ውይ! ኣቲ ቆልዓ ክንደይ መረርከት መልሓስኪ። ሕጂ በዓል ሓንስ ከይሓለፈልና ካብዛ ዓለም ክንሓልፍ ማለት ድዩ? ሕጂ ንላዕሊ ሕቶ ረኺቡ፣ ክሳብ ሰማይ ንብላዕ ስርናይ ድዮም ዝበሉ መሳሎ? ብዘለኪ እንዳመስገንኪ ጥራይ እዛ ዓለም ንበርያ። እዋይ፣ እዚኣስ መዓስ ተረካቢት ኮይና? ሓቅኺ እወ። ዋ፣ መሳፍንቲ ደሓን ዲኻ እንቃዕ እንቃዕ ተስተንፍስ? ኣንተ ብሕርቃን ቶክ ክብል ቁሩብ ተሪፍኒ። ውይ፣ ኣባይካ ጸላኢኻ ቶክ ዘይብል እንታይ ዲኻ ኾንካ? ሓቆም እዮም እባ፣ ገንዘበይ ንዕውፂ ነገር ሒዝኪ ምፂ ክብሉ። ወላ ወላ ይበርሃልናን እዚ ምስላኻ። ያ መሳፍንቲ፣ እቲ ኮንካዮ ዘለኻ ከምዝን ከምዝን ኮይነ በል ብጋህዲ። ኣንታ ኣነ ሓደ ገንዘብ ኣለቂሐ ስነልካ ብሎሚ ጽባሕ ታልል ኣቢሉ። ኣሃ፣ ሕጂ ተረዲእኒ። ገንዘብ ዘለቃሕካዮ ሰብሲ ገንዘቡ ንኽቕበልሲ ብሎሚ ጽባሕ ቆጸራታት የታልለካ ኣሎ። ኣንታ ናይ ገሊኡ ሰብ እኮ ግርም እዩ ዝብለካ። ሰተይ፣ እዚ እዝንኻ የስምዓካ ኣሎ ጽቡቕ ገይሩ? ኣሃ፣ ምስማዕ ተበሉኻ ኸ፣ ኳኽ ከኣ እምበር። እሞ ነቲ ዘረባይ እኮ ገምጢልካ ኢኻ ትርድኦ ዘለኻ። ኣነስ ገንዘብ ዝኣወርክዎ ሰብሲ ብሎሚ ጽባሕ ኣታሊልኒ እየ ዝብል ዘለኹ። ዋይ ቦጎግ። እንታይ ቦጎግ? ኣነ ገንዘብ ከለቅሕ ኣይክእልን። መሳፍንቲ፣ ዋላ ንስኻ ተለቅሕ ድለ፣ ኣነ በዛ ነብሰይ ጭንቕ ኢላትኒ ከላ፣ ካባኻ ክልቃሕ ኣይውዕሎን። ዋላ ኣነ ዕዳ ናይ መንግስቲ መጺእኒ ንብረትካ ክሕረጅ እንተኢሎምኒ፣ ወይ ድማ ገንዘብ ተለቂሕካ ኣድሕኖ እንተዝበሃል ነይረ፣ እሞ ኸኣ መስፍን ክተለቅሓኒ እንተትደሊ ነይርካ፣ ኣይውዕሎን። ዋላ ኣነ ኸ ክገርመኩም፣ ዋላ ወሳኒ ናይ ጥዕና ጸገም ተዘጋጥመኒ እሞ ኸኣ ብዘይካ ኣያ መስፍን ከለቅሓኒ ዝኽእል ሰብ ዋላ ተዘይህሉ፣ ክገርመኩም ነቲ ዝኸበደ ምርጫ ምወሰድክዎ። ምኽንያቱ ካብ ሸይጣን ዝልቃሕ ስለ ዝንጋሕ፣ መወዳእትኡ ኸኣ ስለ ዝብል ጋሕ። ኣቱም ሰባት፣ ክሳብ ክንድኡ ድየ ፉንፉን? ዘይበልና፣ ፉንፉን እንተትኸውን ዶ ብዚ ምሳና ደው ኢልካ መዕለልካ ነይርካ? እሞ ኣቐዲምኩም እንታይ ዲኹም ክትዛረቡ ጸኒሕኩም? ክሳብ ክንደይ ሓደገኛ ምዃንካ ንምእማት እዩ። ኣንታ ኣነ እኮ ሳጓይ እኮ መልኣኽ እዩ። ወይለከ! ንሓደ ጸሊም ሕብሪ ቆርበትኸ መን እዩ ሳጉኡ? ፈረንጂ! ሓደ ዝፈልጦ ሰብ ኣሎ። ንመሬት ቀረባ እዩ። እንታይ ድዩ ሳጉኡ? ቀላሚጦስ። ስለዚ መብዛሕትኡ ሳጓታት ኣንጻር ካብ ኮነ፣ ምስ መሳፍንትኻ ልክዕ መዓቀኑ፣ ያዕኒ ኣንጻር ናይ መልኣኽ ጋኔን እዩ። كيف يا جماعة الخير الكلام ده؟ صح ولا ما صح؟ صح، صح، صح يا መስፍን፣ صح، صح። ኣደይ ደሃበይ፣ ንምንታይ ኢኺ ኸ ንዕቕቲ ገይሩ ፈጢርኒ ኢልኪ? ኣንቲ ሓደርክን ኢልካየን ግብረ መልሲ ዘይህባ፣ በዓል ሸነን እንተጓኒፈናኺ ደኣ እሞ ንዕቕቲ ሰብ ገይሩ ፈጢርኒ ክትብሊ ኢኺ እምበር እንታይ ደኣ? ኢለኪ ሓድሽ ዘረባ። ንዓኺ ዝንዕቃ በዓል ሸነን ደኣ መነ መን ኮይነን እየን? ንሳታት ዘይትሓምቃ። መን ኣቲ? ኣስመረት? ንሳ ወ ኣቲ ኣብቲ መንገዲ ሞባይል እንዳተዛረበት ጎፎ ጎፍ ንጋጠመልኪ። ኣነ ኸዓ ሓደርኪ ተበኳስ ዕምቡቕ ኣቢላሃኒ ትኸይድን። ኣደይ ደሃበይ፣ ምናልባት ዘይረኣየትኪ ክትከውን ኣለዋ እምበር፣ ኣስመረት እሞ ድማ ንዓኺ። እንድዒ እምበር ኣይመስለንን። ኣይመስለንን። ኣይምሰልኪ። እዋ። ኣቲ ራይለይ ባ ብሰብ ክትጣበቕ። ንስኺ ስቕ ኢልኪ ክትሰምዕያ። የለን። ይትረፍ እያ በስመረሲ ብብጹሕ ውላድካ ኣይትምሓል እዩ ዝበሃል። እሞ ኣነ ግን በስመረት እሞ ኸዓ ነደይ ደሃብሲ ይምሕልን ጥሕልን እምበር። ብኸመይ ርግጸኛ ኾንኪ? ብኸመይ ዶ? ብቐዳማይ ኣብዛ ዘለናዮ ብዕላል ዕላልሲ ኣደይ ደሃብ ትለዓል። ነዛ ቋንቋን ኣረጊት ካብዛ ስራሕ ከባርራ እየ ኣደይ ደሃብ ክሞ። ዘይበለት፣ ዘይቃላት። ንምንታይ ኢኺ ግን ባዕልኺ ብኣሉታዊ እንዳሰኣልኪ ትህውትቲ? ደሓር ከኣ ሽም ሰብ ኣይተጸልሚ። ድማ ኸዓ ሃውቲተ ስም ሰብ ኣጸሊመ እየ። ደሓን ጓለይ፣ ኣነ እሞ እንታይ ክብለኪ እየ፣ ባዕሉ ፍደኺ እምበር ምሳኺ ዶ ተዛሪበ ወፅየ ኢልክኒ ኢኺ። ደፋር፣ ደፋር እየ ደፋር። ዋ፣ ዘይደፈረትኪ? ትማሊ ብዕላል ተላዒልኪ ኢላትኪ። እንታይ ነበረት ዕላል ክንዲ ትብልሲ ዘየለ ተምጽኢ? ዋ፣ ሰብ ንሰብ ሓመየ ናቱ ከይሰመየ ዝበሃል እኮ ከምዚ እዩ። እንታይ እሞ? ሰብ ይሕመ፣ ዕባራ ግመ። ኣደይ ደሃብ፣ ነቲ ዘረባ ኣብ ጫፍ ኣይትሓዝዮ። ብሰንኪ ተሃዋኽክን ዘይምጥላልን ብዙሕ ዕድላት ከም እትጠኪ የስተብህለልኪ ኣለኹ። ንምንታይ ክትህወኺ? ኣቲ እንታይ ፈሊጠ ኢልክኒ ኢኺ? እዚ ነብሰይሲ ስቕ ኢሉ በቃ ይርበጽን ይህወጽን። በቃ፣ እሞ ንባዕልኺ ተረቢጽኪ ሰብ ትርብጺ ኣለኺ። ዋ፣ ህውኽ ዝብእስ መንከስ ኣድጊ ስዕም ድዩ ዝበሃል? ዋ፣ ኣንቲ፣ ከምኡ ይኮነን። ህውኽ ዝብኢ ቀርኒ ነክስ እዩ ዝበሃል። ኣቲ ኩሉ ሓደ በቲ ኮይኑ በቲሲ ዝብእስ ዘምጽኦ ኣይገበረን። ዋ። ዕላምኡ ይወቕዕን ማለት እንዳኣሉ። ሕራይ። ሕጂ ግና ኸዓ፣ ዓይነ ስውር መራሒኻ፣ ዓሻ ኸዓ ማዕዲኻ ኣይትጽላእ ድዩ ዝበሃል? በላ ሕጂ ኸዓ ጽን ኢልና ክንሰምዓክንሲ፣ በዓል ኣነ እንታይ ኢና ተባሂልና? እንታይ ዶ? ኣየ። ኣደይ ደሃብ ኣብ ስራሕ ክሳብ ሕቖኣ ዝስምዓ እያ ትሰርሕ። ስለዚ ሰሙናዊ መቑንና ሽኮርን ቀጠፍን ክወሃብ ኣለዎ። ዓመታዊ ዕረፍታ ድማ ክንዲ ተዕርፎ ብገንዘብ ክወሃባ ኣለዎ። ኣሰይ! ኣቲ ኣስመረት ድያ? ኣስመረት እኮ ከመይ ለባም ወረጃ በቕሊ ዘይመስሉ። ኣወድእኒ እባ ዘረባ። እዚ ክብለኪ ዝጸናሕኩ ሚካል እያ ነስመረት ሓቲታታ። ዶ? ዋ፣ ሚካል ጓለይ ስታ ቀንዲ ጓለይ እንድያ ግዲ፣ ኣይ ኣነ እንዴ ድያ። ሕራይ በሊ ኣስመረት ከ፣ ሃብያ ይወሃባ ዴላ? ደይበለት። ኣይዳይላ። ክወሃብ እንድሕር ኮይኑ ንኹሎም ሰራሕተኛታት ክወሃብ ኣለዎ እምበር ንምንታይ እዩ ንደይ ደሃብ ጥራይ? ኣነ እዚ ሌላውን ብሌላን ኣይፈትዎን እየ እምበር ኢላ። ኣይ፣ ካብ ኣስመረት ፈዛው ደኣ እንታይ ጽቡቕ ክወጽእ? ኣይኮነ ነብሳ ዕረን ዓንደንን እንድያ። ዋ፣ እንታይ ሳጓ መሲሉከ? ዋ፣ ኣስመረት ከ ሳጓ ኣለዋ ድዩ? ኣለዋ ወ። ቃር እየን ዝብላ እተን ገዛውቲ። ኣንቲ ከምኡ ከም ትበሃል ከ ትፈልጥ ድያ? ኣይትፈልጥን እያ። ከምዚ ሻምብቆ ናይ ማይ ታሕቲ ታሕቲ። ኣማስዩ ከንዳ ግዳ። ኣማስዩ ደኣ ኣስመረት እንታይ ኢላ መስለኪ? ኣየ። ገርመኪ እዩ። ዋይ፣ ኣቲ እንታይ ኢላ በጃ ከይትረብሰኒ እንታይ ኢላ? እዋይ፣ ኣንቲ ሚካል ጓለይ፣ እንታይ ደኣ ኮይነ እየ ከብዲ ሃብ በፂሐ ጨኪነ? በሊ እቲ ኩሉ ዝበልክዮስ ንደሃብ ግበርላ ኢላታ። ኤይ፣ ኣቲ ክንደይ ትሓስቢ? ወይ፣ ኣብ ሓደ ኮይንና ወይ ከይንረግም ከይንምረቕሲ፣ ናብዝን ናብትን ሃለውለው እንዳበልኪ ክትሓቋቑንና። ወይ! ስማዕ እንዶ ኣያ መስፍን፣ መን ድዩ ተለቂሕልካ? ኣንታ ትፈልጦ ዶ ትኸውን? ተስፋይ ኣርባዕተ ዓይኑ ዝብሎ፣ ዳቢስታ ዝገብር ወዲ። ኣርባዕተ ዓይኑ? እዋ። እፈልጦ። ኣታ እሱ ደኣ ማራ እንዲ ምስኪን። ክገርመካ፣ ሎሚ እያ ኢዳ ሓጺራቶ እምበር ከመይ ዓይነት ለጋስ ድዩ መስለካ? ኣንታ ቀደም ለጋስ ነይሩ ኸውን። ሕጂ ግን ተለቂሑ ዝሃድም ኮነ። ህ? ንዕኡ መሲልዎ ኣሎ እምበሪ፣ ንመስፍን ዘታልል ኣብ መወዳእቱ ኣይጽቡቕን። እሞ መሳፍንቲ፣ በቲ ሓደ ወገን ክትሓስቦ ከለኻ እኮ፣ እዚ ዘታልለካ ዘሎ ሰብ ካልእ ኩርናዕ ይርእየካ ከም ዘሎስ ይርድኣካ ኣሎ ድዩ? እንታይ ኩርናዕ ከርእየኒ? ማለት ከሲ ከምዚ ንዓይሲ ምትላል ክምህረኒ ማለት ከዲኺ? ዋይ፣ ብምትላል ዲግሪ ዝሰቐልካ ግዳ ከመይ ኣቢለ ንዓኻ ምትላል ክምህረካ? የግዳስ በዛ ትኸዳ ዘለኻ መገዲ ነቶም ኣደንግል ተብሎም ሰባት ከምዚ ሕጂ ተሰሚዓትካ ዘላ ስምዒት ከምኣ እያ ትስምዖም። ኣቶ ቆልዓ ደረት ዶ ትሰግሪ ኣለኻ ሓቀይ? መቸም ደቂ ሰባት ልክዕ ምስሎም ክንገሮም እንከሎ ጸላዕላዕ እዩ ዝብሎም። እንታይ ደኣ ደሊኻ? ሓደ መዓልቲ ሲ ኣብ ጋዜጣ እንታይ ኣንቢበ መስለኩም? ዋይ! ኣንቢብካ ዶ ስእሊ ርኢኻ? ዋ! ኣያ መስፍን፣ በቃ መድረሰት ውሰድቲ ኣይ በዓልቲ ለይቱና ኢልካ ድምድም ኣቢልካዮ ማለት እዩ። ንስኻ ደኣ ተንብብ ዲኻ? የንብብ ጥራይ ጠምጠም ከኣ እምበር ብሎ። ዋ፣ መድሓኒኻ ማለት እዩ። ዋ፣ እምበር ከታ መሳፍንቲ፣ ካልእ እሞ ይትረፍ፣ ከንብብ ዘይክእል ሰብሲ ኣሎ ኢልካ ትሓስብ በዚ ሎሚ? ኣበይ ደኣ ክሰኣል ኢሉ? ስማዕ እንዶ ሰቲ፣ ሕጂሲ እቲ ወታእታእ እንዳልካ ዘንበብካዮ ጋዜጣስ ብዛዕባ እንታይ? ወታእታእ? ያኢ ካባኻስ ከምዚ ጉጥያ ገለ ኢኻ ሓሲብካዮ። ዋይ፣ ንስኻ ኸኣ ክትቆማብል። እቲ ዘንበብካዮ እንዶ ግዳ ንገረና። ጠልጠል ለቢለኩም። እዛ ልቢ ምንጥልጣል መቸም ከማይ ገይሩ ዝኽእላ የለን። ሰራሓ ትኽእላ። ልብታትና ንኻልኦት ክኣብያ ከለዋ ንዓኻ ላኪን ጠልጠል ይብላልካ። እ? ኣይገርመካን? ወረ ጌና ጌና ናይ ጠልጠል ካብ ተላዕለሲ ኣብቲ ጎረቤትና ኣሎ ሓደ ኸልቢ። ኣብ ገዛና ኸኣ ኖርማል ኣታውን ወጻእን። ዋ፣ እቲ ኸልቢ ናብቲ ገዛኹም ኣታዊ ወጻኢ? ዋ፣ ሓደ መዓልቲ ብለኩም ዳስ ስጋ ተላኢኸ ከምጽእ ኸይድ። ኣብኡ ከለኹ ኸኣ ናይ ከልቢ ስጋ ጽቡቕ ጌርካ ሃበኒ ብሎ ናይ ዓማዊል ገይሩ ቤርላ ገይሩ ህበኒ። እውይ፣ ኣንታ ሰቲ ካበይ ናበይ ኢኻ ተናጥሮ ዘለኻ ዘረባ? ብዛዕባ ኣብ ጋዜጣ ዘንበብካዮ እንዳተጸበና ስጋ ዶ ከልቢ ከኣ ትብለና መሊስካ? ወይለይ፣ ወይለይ፣ ሓቅኺ፣ ረሲዐ ኢለ። ሽዑ እብለኩም ኣብቲ ጋዜጣ ዘንበብክዎ። ዋ፣ ኣንታ ብዛዕባ እቲ ናይ ከልቢ ጉዳይ እባ ምሕልቦ ብጻሕ እየ። ዋ፣ ኣነ ንመንኩም እየ እሞ ክሰምዕ? ቅድም ንስኹም ተሰማምዑ። ዋ፣ ንመን ክትሰምዕ ደኣ? ቀዳምነት ንዓይ ትሰምዕ። እንታይ ስለ ዝኾንኪ ንዓኺ ቀዳምነት ክሰምዓኪ? ወንስኻ መን ኮይንካ ክስማዕ? ያ ሰቴ፣ ብናይ ብልጫ ድምፂ ርኢኻ ኣለኻ? እታ ናይ ጋዜጣ ቀጽለላ። ኣይትሓዘለይ ኣያ መስፍን። ዋላ ሓንቲ ክገብር ኣይክእልን እየ። ብድምፂ ምርጫ ስዒሮምኻ ኣለዉ። ዋ፣ እንተ በጃኻ እባ። ሕራይ፣ ሕራይ፣ ናብኡ እንዴ። ሽዑ ብለኩም እቲ ከልቢ። ከልቢ ከይትሕዝ። ዋ። እዛ ግብረትካ። እውይ፣ ኢዚ። ሶሪ፣ ሶሪ፣ ኣታ ኣዞ ሓፍተይ። እንታይ ይብል ነይሩ መስልኩም ኣብቲ ጋዜጣ? ሰባት ብሓሶት ኣብ ርእሶም ብዝሃነጽዎ ኣንነት ካብቲ ልክዕ እንታይነቶም ኣውጺኡ የሀውትቶም ኣሎ እዩ ዝብል። እም? ሰባት ብሓሶት ኣብ ርእሶም ዝሃነጽዎ ኣንነት። ናይ ብሓቂ ዘረባ እያ። እዚኣ ደኣ እሞ ከምዛ መስፍን ኣነ መልኣኽ እየ ክብለና ዝጸንሐ ማለት እኮ እያ። ልክዕ። ኣራይ ማማ፣ እዚኣ ናበይ ትርእያ ኣላ? ንታሕቲ። እዚኣ ኸ? ንየማን። እዚኣ ኸ? ንላዕሊ። እዚኣ ኸ? ንጸጋም። እዚኣ ኸ? እስኪ ንየማን። እዚኣ ኸ? ዋ፣ ንታሕቲ። እዚኣ ኸ ናበይ ትርኢ ኣላ? ንላዕሊ። እዚኣ ኸ? እሳ ኸኣ እስኪ፣ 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 ንጸጋም። ሕራይ፣ ጽንሓ ንበላ ማማ ሓሳብ። ሕራይ ማማ፣ ሕጂ ኸመይ ይረኣየክን ኣሎ? ዋይ፣ ኣሰይ፣ ኣንታ እንታይ ደኣ እዩ እቲ ብርሃን ኳዕ ኢልኒ ሕጅስ ከኣ። በላ ክንቅጽል ኢና። ሕጂ ኸ እዚኣ ናበይ ትርኢ ኣላ ማማ? እስኪ ወይለከይ፣ ንጸጋም። እዚኣ ኸ? ንላዕሊ። እዚኣ ኸ? ንታሕቲ። እዚኣ ኸ? ንየማን። እዚኣ ኸ? ንሳ ኸኣ ንታሕቲ። ርኢኽን ማማ? ነዛ ንጸጋም ትጥምት ንየማን፣ ነዛ ንላዕሊ ትጥምት ንታሕቲ፣ ነዛ ንታሕቲ ትጥምት ከኣ ንላዕሊ ኢኽን ክትብላኒ ጸኒሕክን። እወይ ኣነይ፣ ኣንታ ገላቢጠየ እንዲኣ ጸኒሐ። እወይ ተመስገን፣ ኣይ ብርሃን እንዲ ደኣ ርኤ። እወይ ተመስገን። ኣሃ፣ ኣምላኽ ጥዑም። ካባይ ክትሕባእ ወሰን ወሰን ክትብል እምበኣር ዳርን ግንባርን ተራኺብና። መስፍን፣ ብኻልእ ኣይትረዳእ። ገንዘብ ኢደይ ክመልኣለይ ስለ ዘይከኣለ እዩ። ገጽካ ክርኢ ኣይከኣልኩን። ሕጂ ጥዑም ዘረባ ትዛረብ ወ። ንሞባይለይ ግን ኣብ ጀክ ኣእቲኻ። መን? ኣነ? መስፍን፣ ደይሎም ገንዘብ ኣለቂሑ ይፈልጥን ይመስለኒ። ነዘን ዘይጠቕማ ገንዘብሲ ኮፍ ከሊእኒ ኢልካ ተውሪ? መን? ኣነ? ንባዕሉ ክንደይ ሰብ ዘደንገለስ ሎሚ ኣብ ነብሱ ምስ በጽሓቶ ቆጭቆጭ ኢልዎ ትብል? መን? ኣነ? ኣታ 10 ግዜ መን? ኣነ? መን ኣነ ትብል? ንስኻ ደይ ንስኻ ደኣ መን እሞ? ሄይ፣ ሕጂ ገንዘበይ ትህበኒ ዲኻ ኣይትህበኒ? ፈትሸኒ መስፍን፣ ፈትሸኒ። ከም ሎሚ ተሪራትን ጸይባትን ኣይትፈልጥን እያ። ወይ ሓወይ፣ ታዲያ ዝነቐጸት ዕንጨት እንዲኻ ኾንካ? ዝነቐጸ ደኣ ዝቐለለ፣ ዝቦኽቦኸ እምበር። ወይ ሓወይ፣ ደሓን በል፣ ደሓን፣ ደሓን፣ ምስ ረኸብካ ትህበኒ፣ ምስ ረኸብካ ትህበኒ ሓወይ። ስማዕ እንዶ፣ እዛ ኣብ ካላኻ ዲግሪ ኣለዋ ድዩ? ዲግሪ ተበለዋኸ፣ 7.2። እስከ፣ እስከ፣ እስከ ሃበኒ፣ ኣነ እውን ዝዓይነይ እኳ ከም ገለ እዩ ዘሎ፣ እስከ ሃበ ክፍትና። ክኸብደካ እንዲ ዝደኣ። ኣንታ ደሓን ክፍትና እኮ እየ ዝብለካ ዘለኹ። ሃ? ሕጂ ገንዘበይ ትመልሰለይ እኮ ያለኻ መሰልካ። ተዘየሎ፣ ከምቲ ሕጂ ሒዘያ ኣለኹ። መስፍን ግደፍ። ዳዊተይ ዓይነይ እያ። ንዓይ ከኣ ገንዘበይ ዓይነይ እዩ። መስፍን ዓይነይ እያ። መስፍን ዓይነይ እያ። መስፍን ዓይነይ እያ። መንከስካ እሞ ኣብዚኣ ግበራ። ግንባርክን ከኣ ኣጸጋዕ ብላ እዚኣ። እወ፣ ኣጸጋዕ እዚኣ። በቃ። እስከ ቋሕ ብላ። ቋሕ። ሕራይ ወይዘሮ ኣስመረት፣ እዚ ንዓኽን ኣጋጢምክን ዘሎ ጸገም ማዮፖያ ወይ ከኣ ሾርት ሳይትነስ ተባሂሉ እዩ ዝጽዋዕ። ዋይ፣ እንታይ ደኣ እየ ሰሚዐዮ ዘይፈልጥ? ብዛዕባ ሕማማት ዓይኒ ኣፍልጦ ኣለክን ድዩ? እዋ፣ እወ፣ ከምኒ ጋህሚ፣ ዓጽሚ ዓይኒ፣ ሓበለ ደኣ ንፈልጥ፣ እወ። ጽቡቕ ኣለኽን። እዚ ንዓኽን ኣጋጢምክን ዘሎ ኸኣ ብትግርኛ ግርሳመ ተባሂሉ እዩ ዝጽዋዕ። ኣብ ርሑቕ ዘሎ ነገራት ኣጥዒኻ ኣነጺርካ ክትርኢ ናይ ዘይምኽኣል ሕማም ዓይኒ ማለት እዩ። ዋይ፣ ኣንታ ወደይ፣ ንሳ እንድያ ጸገመይ። ከመይ ከመይ ደኣ እዩ እቲ ሕማም? እዚ ማዮፖያ ዝበልናዮ ሕማም፣ ካብ ርሑቕ ፋሕ ኢሉ ተወርወረ ብርሃን ናብ ዓይኒ ድሕሪ ምእታዉ፣ ብኮሮና ሌንስ ሓሊፉ፣ ብዝግባእ ተገሪሑን ተዓጺፉን ኣብ ረቲና ክንዲ ዝዓልብ፣ ኣብ ቅድሚ ረቲና ይዓልብ እሞ። ሓኪም፣ እዚ ረቲና ትብሎ ዘለኻስ እንታይ እዩ? ረቲና ደኣ ንምስሊ ተቐቢሉ ናብ ኣእምሮና ሓበሬታ ዘሕልፍ ምስሊ ዝፈጥር ማለት እዩ። ሕራይ። ከም ዝጠቐስክዎ፣ ብርሃን መስርሓቱ ተኸቲሉ ኣብ ረቲና ክንዲ ምዕላብ ኣብ ቅድሚ ረቲና ይዓልብ እሞ፣ ሽዑ ዘይነጸረ ደብዛዝን ገርጃዕን ስእሊ ይፈጥር። ዋይ፣ እንታይ እቲ ጉርጅዑኸ? ገርጃዕ ደኣ ቅርጹ ዘይሓለወ ምስሊ ይፈጥር ማለት እዩ። ስለዚ እዚ ጸገም እዚ ዘለዎ ሰብ ኣብ ርሑቕ ዘሎ ነገራት ምርኣይ ክጽገም እንከሎ፣ ናይ ሓጺር ናይ ምርኣይ ተኽእሎኡ ንጹር እዩ። እዚ ኸኣ ሾርት ሳይት ይበሃል። ሕጅስ ናይዚ ትጠቕሶ ዘለኻስ ጠንቁ እንታይ እዩ? ጠንቁ ደኣ ዝተወጥወጠ ፍሩይ የዒንቲ ምህላው፣ ዘይንቡር ቅርጽታትን ኣቀማምጣን ኣካላት መተሓላለፊ ብርሃን፣ ከምኡውን እቲ ቀንዲ ጠንቂ ኮይኑ ዘሎ ንንውሕ ዝበለ ሰዓታት ኣብ ናይ ቀረባ ዕዮ ምጽማድ እዩ። እሞ ሕጅስ ብኸመይ ኢኻ ሓዊ? እዚ ማዮፖያ ዝበልናዮ ሕማም ክሓዊ እኳ ዘይክእል እንተኾነ፣ ግን ብኮሬክቲቭ ክላስ ከም ልምዲ ዲግሪ ዘለዎ ኤኳለ ንብሎ ብኡ ክእረም ይኽእል እዩ። ክእረም ዲኻ ዝበልካኒ ድራረይ? እወ። እዚ ማለት ከኣ ንብርሃን ኣብ ዝግባእ ቦታ ብምዕላብ ነቲ ናይ ምርኣይ ጉድለት ከም ዝእረም ምግባር ማለት እዩ። እዚ ማለት ከኣ ዓንተወይታ ለንስ ምስ ገበርኩልክን ብልክዕ ክትርእዮ ምሽ ክኢልክን ነርክን፣ ከምኡ ማለት እዩ። እዋይ፣ እዋይ ሰብ ደቀይ፣ በሉ ንስኹም ከዓ ዕድመኹም ንዋሓዮ። ብርሃን ኣብ ቅድሚኹም ዕሰል፣ ብርሃንና ዝመለስኩምልና። ኣሜን። ኣሜን። ሕጂ ከዓ በላ ኮሬክቲቭ ግላስ ወይ ከዓ መነፀር ክእዝዘልክን እየ። ሕራይ ዝወደይ፣ ሕራይ። ማማ፣ ዓይንና ሙሉእ ዕምርና መጓዕዝትና ስለ ዝኾነ፣ ብዝግባእ ምክንኻንን ምክትታልን ክንገብረሉ፣ ኩሉ ሰብ እውን ነዚ ክስዕቦ ዘለዎ እዩ። እወ፣ ዓይኒ ልዕሊ ኩሉ እንድያ። ፈጣሪ ሳላ ዝሃበና ዓይኒ ክፉእን ጽቡቕን ከነለሊ ክኢልና። እዎ፣ ኣቲ ጓል ንስኺ ኣብዛ ሞባይል ትኽል ኢልኪ ክተንብቢ እንዳወዓልኪ የዒንትኺ ብጣዕሚ እየን ዘሰክፋን ዘለዋ። እንኪ እዚኣ መልሳ ትኾነትኪ። ኣነ ድማሲ ሓንቲ መዓልቲ ዋላ ትኹን ምሉቕ ኢላትኪ ዓይንትኺ ከንብባ ብዘይምርኣየን ከመይ ጉህይ ይብል መስለኪ? ኣንቲ ግደፍዮ እንዶ ዝዓጽፋ ግብረ መልሲ። ኣነ እኮ ቁም ነገር እየ ዝዛረበኪ ዘለኹ። ኣነስ ቁም ነገር እየ ዛረበኪ ዘለኹ። ሄሎ ሓፍተይ፣ ስለ ተሓልዮትኪ የመስግነኪ። ከምቲ ዝበልክዮ ሙሉእ መዓልቲ ኣብ ስክሪን ተጣቢቕካ ምውዓል ንዓይኒ ሓደገኛ ስለ ዝኾነ፣ ኣነ ድማ 20 20 20 ትበሃል ሜላ እየ ዝጥቀም። እንታይ ኢኸ 20 20 20 ኢልካ ዘረባ? ኣንታ ሓፍተይ፣ ካብ ብሽሩፍሲ ኣጥቕልል ኣቢልኪ 60 ምባል ኣይምሓሸን? ኣንቲ ንስኺ እንታይ እዩ 20 20 20 ኢልኪ ዘይትሓቲ? ሓራይ፣ ወረ እንታይ እዩ ኸ 20 20 20 ኢልካ ዘረባ? እንታይ ማለት ዶ? እዚ ዝተጠቕሰ ሕጊ እዩ። ንነዊሕ ሰዓታት ኣብ ስክሪን ድሕሪ ኮፍ ምባልና ዝኽሰት ወጥሪ ዓይኒ፣ ማለት ኣይ ስትሬን፣ ንምድሓን ንጥቀመሉ ሜላ እዩ። ኣይተረዳእንን። ከመይ ዓይነት ሜላ? 20 20 20 ዝብል ሕጊ ከም ሞባይል፣ ኮምፒውተር፣ ቴሌቪዥን 20 ደቓይቕ ድሕሪ ምጥቃምና፣ ን20 ሰከንድስ ወይ ካልኢት ኣቋርጽ ኣቢልና፣ ንኣብ ፊትና 20 ፊት ርሒቑ ዘሎ ነገራት ኣተኲርና ብምጥማት የዒንትና ነዕርፈሉ ሜላ ማለት እዩ። 20 ፊት እንታይ ማለት ኢኻ? 20 ፊት ደኣ ናይ 6 ሜትሮ ርሕቀት። እሞ እዚ ኩሉ ዝበልክዮ ትትግብሪ ኢኺ? ብስነ ስርዓት እምበር። ካልእ ብሊንክ ማለት ሰምሰም ምባል። እዚ ብተፈጥሮ ባዕሉ ዝኽሰት እኳ እንተኾነ፣ መብዛሕትኡ እዋን ሰብ ኣብ ስክሪን ክጥቀም ከሎ ግን ኣድህብኡ ስለ ዝሰሓብ፣ ቀጻሊ ሰምሰም ኣይብልን እዩ። ስለዚ ነቕጻ ዓይኒ ወይ ድማ ድራይ ኣይ ክፍጠር ይኽእል። ነዚ ንምውጋድ ድማ ቀጻሊ ባዕልና ሰምሰም ክንብል ኣለና። ኣንቲ ስምዕኒ እንዶ፣ ሓደ መዓልቲ ምሽ ኤኳለ ክበኪ ኢልኪ መብጽዓ ኣቲኽለይ ነይርኪ? እወ፣ መብጽዓ ኣትየልኪ። ዋ፣ እሞ መዓስ ኢኺ ደኣ መብጽዓኺ ክተተግብሪ? ዋ፣ ኣንቲ ጓለይ፣ ኤኳለ ክበኪ ተኾይነ እኮ እንታይ ዓይነት ኤኳለ ክበኪ ከም ዘለኒ ክውስን ኣለኒ። ወይ ደቂ ሓድሽ ዘረባ። ንኤኳለ ደኣ እንታይ ክትውስኒ? እሂናይ ደኣ ሓደ ኩነታት ጥዕና ዓይንኺ ክፈልጥ ኣለኒ። ንሱ ምስ ፈለጥኩ ድማ እንታይ ዓይነት መነጸር ህበኪ ውስን። ኣንቲ ሓፍተይ፣ ንኤኳለ ኸ ዓይነታት ኣለዎ እዩ? ኣለዎ። ሓደ ኮሬክቲቭ ግላስ ዝበሃል ኣሎ። እዚ ብሕክምና እዩ ዝእዘዘልካ። ካልእ ድማ ፕሮቴክቲቭ ግላስ። እዚ ኸኣ ብርሃን ጸሓይ ናብ መሬት ምስ ዓለበ ነቶም ዘየድልዩ ጎዳእቲ ጩራታት ኣልዩ ነቲ ዘድሊ ብርሃን ናብ ዓይንና ዘሕልፍ መነጽር እዩ። ሕራይ፣ በዓል ኮሬክቲቭ ፕሮቴክቲቭ ተፋሊጥናዮም ኣለና። ካልኦት ዓሌት ኤኳለ ከለዉ ዶ? ኣለውዋ። ናይ መድሕን መነጽር ማለት ከኣ ሴፍቲ ግላስ ዝበሃል ኣሎ። ሴፍቲ ግላስ፣ ሴፍቲ ግላስ እንታይ ማለት እዩ? ሴፍቲ ግላስ ደኣ ንዓይንና ጎዳእቲ ንዝኾኑ ኣብ ዝተፈላለዩ ዓይነታት ስራሓት ዝውደዩ ኮይኖም፣ ካብ ጎዳእቲ ኬሚካላት፣ መጉዳእቲ ዓይኒ ከስዕቡ ዝኽእሉ ጭላፍ ዕንጨይትን ሓፂንን ዝከላኸል መነፅር እዩ። ከምዚ ናይ ፈለኛሞ ባትላሜራ ገለ ከምኡ ማለት ክንዲ ገዓለኺ። ሓተይ ገይረኪ ጓለይ። እሞ እንድሕር ከምኡ ትብኒ ኮንኪ ደኣ ገዛውቲ ገዛውቲ እንዳኸድኩሲ ዝላሓም ዘለዋ፣ ዝላሓም ዘለዋ ክብል እምበር። ዋ፣ ትብልዋ። ካብዚ ጥውይ ጥውይ ትብልሲ ዝላሓም ዘለዋ ኢልኪ ድራር ዕለት ክትረኽቢ። ደሓን፣ ደሓን። ካብ ንዓመታ ደርሆ ስለ ዘበን እንቋቑሖ ድዩ ዝበሃል? ዋላ እዚ ጸሊም ምሻሉ ናይ ጸሓይ መከላኸሊ ዋላ እሱ ሃብኒ። ዋ፣ ኣንቲ ሄለን፣ ደረጅኡ ዝሓለወ መነጽር እኮ ኢኻ ክትገብሪ ዘለኪ። ውይ። ኣቲ ከመይ ማለት ጌርኪ ደረጅኡ ዝሓለወ? ደረጅኡ ዝሓለወ ማለት ደኣ ካብ ጸሓይ ዝመጹና ተጓዳእቲ ጩራታት ማለት ኡልትራቫዮሌት ሬስ ክከላኸልና ዝኽእል መነጽር። እወ፣ ሃለውለው። ከይደ ጥራይ ስራሕ ክገብር። ኣቲ ንዕባ ወደኒ። ንመስፍን ዘታለለ ኣብ መወዳእትኡ ኣይጽቡቕን እዩ ዶ ኢለኩም ዓንተው? ኣይጽቡቕን ጥራይ ዘይኮነሲ ክበኪ እዩ ኢልካና ኔርካ። እሞ እንሀለ ቃልን ግብርን ከኣ ኣቃድየዮ። እቲ ገንዘበይ ተለቂሑ ዘታለለኒ ሰብ ኣብ መንገዲ ረኺበ እኩያሉ መንጢለዮ። ኣታ እዚ ደኣ ዲግሪ ኣለዎ እንድዩ? ዲግሪ ቀቀሊሉ ወላ ማስትሬት። ኣነ እኮ መስፍን እዩ፣ መስፍን። ኣንታ ዓንጃል ዲኻ? ከይሓፈርካ ከኣ ከምዚ ኣንበሳ ዝቐተልካስ ከም ከመይ ድየ መስፍን ኣልካትኒ እየ? ኣንቲ ብሕጊ ይሕትቶ ምዃኑ እኮ ወላ ሓንቲ እዩ ዘይርድኦ ዘሎ። ከመይ ብሕጊ ድሕተኒ? ኣምሳያ ናይ ገንዘበይ ትሕጃ ሒዘ ኣለኹ። ያዞል፣ ጠይብ፣ እዚ ብሕክምና ዝተኣዘዘ መነጽር እዩ። ከመይ ኣቢልካ ብኢድካ ትሕዞ? ብዓይኑ እኳ ኢኻ ትላገጽ ዘለኻ። ኣይግበሮ እምበር ሰብ ገለ ተኾነ ቀዳማይ ተሓታቲ ንስኻ ኢኻ። ኣንታ መሳፍንቲ እንተኾይነ ኢልካ ኢኻ ንሕማቕ ተግባራት ትሕበነሉ ዘለኻ። ቁሩብ ባሲ ክኽበር። እዚ ሕማቕ ተግባር እዩ። ኣድጊ ንዝገበረካ ጠይቂ ግበሮ እኳ ዝበሃል። ንጽቡቕ ተግባረይ ኩርንዒት እንዳመለሰለይ ደኣ እሞ እንታይ ጎሮሮይ ክሳብ ዝነቅዕ ዝደሊ እልልልልል ኢለ ክምልሰሉ። ኣንቲ ክሳብ ክንድኡ ዓሻ ዲኺ? ደሓን፣ ደሓን፣ ደሓን። ኣነ ድየ ዓሻ ዋላ ንስኻ ግዜ ክፈርደና እዩ። እዛ ጌርካያ ዘለኻ ግን ጽባሕ ንግሆ ዋጋ ክተኽፍለካ እዩ። እውይ፣ እውይ፣ ኣያ መስፍን፣ ባዕልኻ ኣብ ሽግር ኣቲኻ። ኣንታ ንስኻ ከ ናይ እንታይ ሽግር ኢኻ ሒዝካለይ መጺኻ? እቲ ገንዘብ ዘለቃሕካዮ ኣርባዕተ ዓይኑ ኣብ ዝተፋሕረ ጉድጓድ ኣትዩ እግሩ ተሰይሩ። እውይ። እግሩ ተሰይሩ። ጠንባር፣ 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 ዓይኑ ዘይርኢ። ዋ፣ ዓይኑ ኣይወሰድካሉን ዶ? ርኢኻ ዶ? እዛ ዝበልኩዋ ዘረባይ ከይወዳእኩ እቲ ሓቂ መጽያ። መስፍን፣ ኩሉ ሻዕ ብስምዒት ኢኻ ትምራሕ። ብስምዒት ተደሪኽካ ትገብሮ ከኣ ዋጋ የኽፍለካ። ወይ፣ ኣታ ሕጂ ደኣ እንታይ ዝግበሮ? ሕጂ ደኣ እንታይ ክትገብር? ፖላይስ ዝደልዩኻ እንድዮም ዘለዉ። ኣነ ኸ ብገርሀይሲ ኣብ ስራሕና ኣይድህሉ እኳ ኢለ። ያ ሰተ፣ ንዓኻ ብገርህኻ ክመስለካ ይኽእል እዩ፣ መላኪን ናይ ዝነብዐት ዓይኒ ማስጣ ኣይገጥፈካን። እንታይ ፖሊስ ኢልካ ዘረባኻ ኣለይ? እሞ እንታይ ደኣ ዝሕባእ ወዲ? ኣንቲ ለምለም ገለ ምሕል እንታይ ኣሎ? እንታይ እሞ ንሃብኣካ ኢና? ኣብ መለሲ ተእተናካ ኣብ ሕቑና ክትሰትዮ ኢኻ። ኣብ ኣርማድዮ ተእተናካ ኸኣ ክዳንና ክትወስዶ ኢኻ። ኣብ ትሕቲ ዓራትና እንተሓባእናካ ከኣኒ ሳእንና ክሰኣን እዩ። ኣብ ካሳ ናይ ዓምና ከይንሓብአካ ኸኣ ከም ዝብኢ ሞልቶቶይ ክትብል ኢኻ። እንታይ ትብሊ? ኣነ ዶ ዘይሰማዕኩኺ? ዋ፣ እሞ ደሃበይ ደኣ ተቐይምክለይ ክትጸኒሕኪ? ምቕያም ጥራይ ዲኺ? ኣንቲ ብኹራ ዝኣክልሲ ነዚ ሸንፈተይ ጀል ኣቢለዮ እየ ጸኒሐ። ኣማሲኡ ኸደ። ሕክምና ሰለጠኩ ዶ? ሰሊጡ፣ ሰሊጡ። ኣንቲ ስሚረይ፣ ሕጂ ምስ ኣዕለልክና እኮ እዩ ንዓይኒ ጸገም ከም ዝነበረኪ ዝርድኣኒ ዘሎ። እምበር ዝበዝሐ ግዜ እኮ ኣብ ማዕዶ ዘለዉ ነገራት ንኽትርኢ ዓይንኻ ጭምትል ኢኺ ተብልዮ ነይርኪ። እወ፣ እወ፣ ሓቅኺ። ወረ እቲ ኣብ እግሪ እግሪ ዝኸይድ ጽሑፍ ናይ ቴሌቪዥን ኣየንብቦ፣ ምልክታት ትራፊክ በሊ፣ ቁጽሪ ኣውቶቡስ በሊ፣ ኣነጺረ ኣይርእዮን እየ ነይረ። ኣቲ ኣነ ደኣ ናይ ርሑቕ እንተኾይኑ፣ ዋላ ጣንጡ እንተኾይኑ፣ ፈልየ ዝልዕል። ጽልዕልዒ ናይ ቀረባ ግዳ፣ ዋላ ሓርማዝ ኣብዛ ቅድመይ መጽእ ኮፍ ተድብል ኣይርእዮ። እሞ ደሃበይ ደኣ ፋርሳይቲ ዲኺ ማለት እዩ? ኣንቲ እንታይ ይበሃል እዚ? ንሕና ሓበሻ ሕማምና ከዓ ፈረንጂ። ማማ ደሃበይ፣ ናይ ኣስሚር ምስሊ ኣብ ቅድሚ ረቲና እዩ ዝዓልብ፣ ናትኪ ድማ ድሕሪ ረቲና። ውይ፣ ኣቲ ሚካል ጓለይ፣ ዋ፣ እታ ሩታ ጓልና ደኣኒ ኣይ ብኢዳ ብእግራ ኣብ ምንታይ ክውዒላ ኣንቲ? ወይ፣ ኣቲ ናይ ረቲና ምበልኪ። ዋይ ረቲና እኳ ገደል እያ ገዳል። ይትረፍ ዶ ንደሃብሲ ንዓይ እውን ገደል እያ ኮይና ንተሓኪም ብክንደይ ገለ የረድእኒ። ኣቲ ረሲዕክ እንደ ግዳ ይካል ጓለይ፣ እቲ ስመረት ንደሃብ ሃብያ ድበለህኪ በዓል ሽኮር እየ ቀጠፍ እየ ካሊእ ሲ ትኾንኪ ኢኺ ደይትብኒ ወረ። ዋ ምን ነጊርኪ? ዋ ነጋር ደሳኒ። ኣንቲ ስጋ ሕጂ ዝሃብክያ? ደይሃበትኒ። ኣንቲ ስሜረይ ክህባ እሞ ይሓስብ። ማማ ደሃብ ግን ካብዚ ንገዝኣ ምስ ከደት ንሰብ እንዳመቐለቶ እያ። ዘይመቅል ዋ ግዳ ሓንቲ ኣላ ኣብቲ ጎረቤተይሲ ዒራ ደሃብ ናይ ቀረባ ኣይትርእን እያ ኢላ ግዲ ኮይናሲ ኣፋ ፍንጃል ሽኮር ይሓትት፣ ኢዳ ኸዓ ብኹባያ ግፍጥጥ። ስጋኸ እቲ እንታይ ማለታ እዩ? ዋ እሞ ስኸ ስቕ ኢልኪ ክትርእያ? ስቕ ዶ ይበልኩ፣ ሓደ መዓልቲ ኢድ ብኢድ ምስ ሓዝኩዋ ካብታ መር ባር መሰቕሰንኩዋ ሰላም ረኺበልክን። ማማ ደሃበይ እታ መራር ናትክ ዳ እንታይ እያ? እታ መራር ዶ? ሕዛብ እንዲ ሽማ ሕዛብ። ኣንስቲ ጎረባብትና ኩላትን ናይተን ገዛውቲ ተኣኪበን ከለዋ ኣነ ድማ ምስ ኢለ ሕዛብ ዓይና ናብ ሰብ ኢዳ ናብ መሶብ እዝጊ ዝጸልኣሉ ምስዚኣ ዝዋሰብ ኢለያ። ኣታ እንታይ ደኣ እዚ ዓይነይ ክፈርፈር ዝብለኒ? እው ትፈትዎ ጋሻ ክመጸካ ኢኻ። ግን ስምዑኒ እንዶ፣ ሓቂ ድዩ ኢድካ ተሳሒብካ ገንዘብ ዓይንኻ ፍርፍር ተይልካ ከዓ ጋሻ ክመጸካ እዩ ዝበሃል? ወ ኣነ ኩሉ ሻዕ ዓይነይ ፍርፍር ተይላህኒ ግድን ጋሻ መጸኒ። ኣየነይቲ ዓይንኻ ድያ ፍርፍር ትብለካ ደላ? እዚኣ እዛ ጸጋመይቲ እያ። እዋ ጸጋመይቲ ደኣ እሞ ናይ ጥዕና ዶ ትብላ? ጸጋመይቲ ፍርፍር ተልያትካ እንታይ ይበሃል ድዩ? ጌጋ ደኣ ክልኣለይ እምበር ጸጋመይቲ ኩሉ ግዜ ጸጋም እያ። ጸጋም። ጸጋም እዩ እሞ ጸጋም ትኾነት። ጸጋም ደኣ እሞ ናይ ክፉእ መግለጺ እዩ። ግደፉና በጃኹም። መን እዩ ንጸጋመይቲ ዓይኒ ከም ናይ ክፉእ ዕድል መግለጺ ዝገበራ? ዋ መን ክብል ደኣ ጸኒሑ። እንድዒ ደኣ እምበር ኣያ መስፍን፣ እዛ ጸጋመይቲ ዓይንኻ ገለ ሕማቕ ወረ ሒዛትልካ ክትመጽእ እያ። እታ ከመይ ኣፍካ ሳሬት ትሽነሉ ሸይና ሃልካ ኣላ ግን። እታ ኣፍካ ክንደይ እቲ መልሓሳ ክንደይ ይኸብድ። ከቢ ክንደይ ይኸፍእ። እንታይ ዲኻ ክትብሎ ዘለኻ? ንሱ ከ እንታይ ዲኻ ክብል ጸኒሑ? እስከ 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 ጽኑ ሓንሳብ። ኢታ። በላያ መስፍን፣ እንታይ ይበሃል ኮይኑ? ፍርፍር ናይ ዓይንኻ ሰሪሓ በላጋሽካ ተቐበል። ፖላይስ ይጽውዑኻ ኣለዉ። ሕጂ ዶ ኮይና?